بسم الله الرحمن الرحيم. الحمد لله رب العالمين، والصلاة والسلام على سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. الحمد لله رب العالمين ወፊቑና ንነዊሕ ግዜ ኣብዚ ናይ ቁርኣን ኣገዳስነቱን ከምኡ ድማኒ ፍሉይ ዝኾነ ኣያት ሱወር ዝቕርኡን ዝብል ኣብዚ ኣስተምህሮና ኣገዳሲ ኣስተምህሮ الدروس المهمة ዝብል ምስ ሓውና ሸኽ ኑር ሕሴን ኮይንና ትሕዝቶና ነቕርቦ ዘለና። ሎሚ እውን ኣብኡ ክንቅጽል ኢና። መጀመርያ ሸኽ ኑር ሕሴን እንቋዕ ደሓን መጻኹም። እንቋዕ ደሓን ጸናሕኩም። وعليكم السلام ورحمة الله وبركاته والمشاهدين. بارك الله فيك. بارك الله فيك. جزاك الله خير. ሸኽ ኑር ሕሴን፣ ጠብዓን ኣብቲ ዝሓለፈ ኣገዳሲ ዝኾነ ኣርእስቲ ርኢና ነርና። ኢንሻኣላህ እቲ ዝሓለፈ እቶም ነዚ ፕሮግራም ዝከታተሉ እውን ምልስ ኢሎም ኢንሻኣላህ ክርእይዎ ዝያዳ ከስተፊዱሉ። ምኽንያቱ ኣብተን ዓበይቲ ሱራታት ናይ ሙዓውዘቴን قل أعوذ برب الفلق፣ قل أعوذ برب الناس ዝብል ተዛሪብና ነርና ማለት እዩ። ሎሚ ድማኒ ካብተን ረቡና ዓዘ ወጀል ምርጽ ኣቢሉ ኣብልጽ ዘበላ ሱራ ድማኒ ብዛዕባ ናይ ሱረት ልሙልክ ክንርኢ ኢና። እዛ ሱረት ልሙልክ ኣብ ሪዋየት ኣቢ ዳውድ ወትርሚዚ ኣላ፣ ሓዲስ ኣቢ ሁረይራ፣ ነቢ ዓለይሂ ሰላቱ ወሰላም ኢሎም፣ من القرآن ኢሎም፣ سورة 30 آية شفعت لرجل حتى غفر له وهي تبارك الذي بيده الملك። እዚኣ ድማኒ እዛ ሱረት ተባረክ እውን ክትቅራእ ከም ደለዋ፣ መዓሰይ እውን ትቕራእ፣ ብዛዕባኡ ኢና ኢንሻኣላህ ናይ ሎም መዓልቲ ትሕዝቶና። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا ሕጂ እዛ ሱረት ልሙልክ يمكن ገለ ገለ ሰብ ኣይፈልጣን ይኸውን፣ ኣብ ዓድና ብምንታይ እያ ትፍለጥ? ሱረት ተባረክ እያ ትፍለጥ። يا سلام። እወ፣ طبعا ሱረት ተባረክ ሕጂ እዚኣ ካብተን ፍትውቲ እያ። نعم። ፍትውቲ ጥራይ ዘይኮነት፣ እንተ ደኣ ሓደ ሰብ ኩሉ ግዜ ዝቐርኣ ኮይኑ፣ ነዛ ሱረት ተባረክ 30 ኣያ፣ سبحان الله። 30 ኣያ ዝሓዘት እያ። نعم። እንታይ እቲ ናታ ጥቕሚ? نعم። ሸፋዓ ትገብረልካ ኣብ ቀብሪ طبعا። نعم። ንሕና ወላሂ እዚ ዓለም ድሕሪ ሞት ዘሎ ክንደይ ነገራት እዩ ዘሎ፣ ክንደይ ዓቢ ነገራት እዩ ዘሎ። ካብ ረሱል ጠቒሶሙልና እዮም እንታይ ከም ዘለና፣ እንታይ ይጽበየና ኣሎ። نعم። ኣንኳይ እቲ ጸልማት ቀብሪ፣ መርዋሓ የብሉ፣ ሙከየፍ የብሉ፣ ጉድጓድ ትሕቲ ኣርዲ ምስቲ ክንደይ ተኣሽሙ ዘለዎ ሲ፣ ወላ ኣብ ጸልማት ገዛ ዓጽዩካ ሰብ ከማን ክንደይ ሽግር ኣለዎ። ስለዚ ኣብዚኣ ጠቕመካ፣ ኣብዚኣ ነገር እዚኣ፣ ኣብዛ ጸልማት እዚኣ ቀብሪ ናትካ ዝጠቕመና ነገር ኣሎ። نعم። እዚኣ ካብ ምን ድምኖም ካብቲ ኣያታት እንታይ እዚኣ? نعم። እዛ ተባረክ። تبارك الذي 30 ኣያ እንተ ደኣ ኩሉ ግዜ ንቐርኣ ኮይንና፣ نعم። ልክዕ ገለ ዑላማ ሓታ ካብቲ ኣዝካር ልመሳእ፣ نعم፣ ምሸት ምሸት። ምሸት ምሸት ዝቕራእ ገይሮማ ማለት እዩ። سبحان الله። شوف፣ ኣዝካር ልመሳእ ብዙሕ እዩ። نعم። ምን ድምኖም ኩሉ ግዜ ንቐርኣ እትኾንካ 30 ኣያ እዚኣ ጁዙእ ተባረክ ኩሉ ግዜ ትቐርኣ እትኾንካ እንታይ ትኾነልካ? ሸፋዓ። نعم። ኣብ ቀብሪ ትኾነልካ። يا سلام። لأنه ቀብሪ ብዙሕ ነገር እዩ ዘሎ። نعم። من ربك وما دينك ومن رسولك ምስ ተባሃልካ፣ نعم። ምምክን ካብቲ ዝስብተካ እዚ ዓማል እዩ። يا سلام። ዓማል እዩ ዝስብተካ። نعم፣ نعم። እቲ ቀብርኻ ትንውሮም كذلك። نعم። ሸፋዓ ትኾነልካ ማለት ቀሊል ኣይኮነን። نعم። ብዙሕ ነገር ዘጠቓልል እዩ። يا سلام። ድሕሪ ረቢ ኣፍቂዱ፣ ፍቓድ ናይ ረቢ እዩ طبعا። نعم። ላኪን ብሰንኪ እንታይ ይብለና ኣሎ ጎይታ? ብሰንኪ ትቐርኣ ዝነበርካ ነዚኣ ቁርኣን፣ نعم። እዚ በረካ ናይ ቁርኣን እዩ ዘረድኣና ዘሎ። يا سلام። ክሳብ ኣብ ኣዱንያ ጥራይ ኣይኮነን ዝሓፍዘና። نعم። ከምዚ ቅድሚ ሕጂ ዝሓለቃታት ዝበልናዮ መውዒዘተን ቀሪእና ካብ ዓይኒ ሰብ፣ ካብ ስሕር፣ ካብ ሸይጣን ድሕነና ኢልና ተዛሪብና ነርና። نعم። كذلك ምሽ ኣብ ኣዱንያ ጥራይ። ኩሉ እቲ ናይ ረቢ ሲ፣ እዚ ዓመለ ሳልሕ ዘበለ ቁርኣን ይኹን፣ ረቢ ዝፈትዎ ነገር፣ ናብ ረቢ ዘቕርበካ ነገር፣ ብሕልፊ ኣብ ቁርኣን ኣብ ሱና ወሪዱ ዘሎ፣ نعم። ኣብ ኣዱንያ ሓፊዙስ፣ ኣብ ቀብሪ ሸፋዓ ኮነካ፣ يا سلام። ኣብ ኣኼራ እውን ሸፋዓ ዝኾኑኻ ኣለዉ፣ يا سلام። ከምቲ ዝበልናዮ ቅድሚ ሕጂ። نعم፣ نعم። ላኪን እንታይ ክንከውን ኣለና? ብኡ ንገብሮ፣ نعم። እቲ ዝበለና ኣዝካር ክንገብር ኣለና ማለት እዩ። نعم። فعلا ከም ዝበልካዮ ኣብ ትግባረ ኣገዳሲ እዩ ማለት እዩ። ኣወለን ትቐርኦ፣ ካልኣይ እውን ማዕንኡ ትፈልጦ። ዳሕራይ እዛ ተባረክ ምቕራእ ኩላ ግዜ ሓያት ዱንያ እንታይ ምዃና ተፍልጠካ። ኣብቲ ኣወል تبارك الذي بيده الملك وهو على كل شيء قدير ምስ በለ፣ الذي خلق الموت والحياة ንምንታይ? ليبلوكم أيكم أحسن። ሹፍ፣ ሕጂ ዝያዳ እንታይ ትህበካ ኣላ? እዛ ዱንያ እዚኣ እንታይ ምዃና፣ ንስኻ ነባሪ ኮንካን ኣብዚ ዱንያ እዚ ረቢ ኣምጺኡካ ዘሎ ሓላፍነት ኣለካ። ኣወለን ዒባደቱላህ ኣለካ ማለት እዩ። ዳሕራይ ኸሊፋ እዩ። ኣላህ ስብሓን ወተዓላ ኢኒ ጃዒሉን ኸሊፋ ኢሉ ኣብ መሬት ስኒ ኸሊፋ ክገብር እየ። جاعل في الأرض خليفة። ኸሊፋ ምስ በለ እንታይ ማለት እዩ? ኸሊፋ የኽልፉ ባዕዱና ባዕደን። ሕጂ ኣባሓጎኻ ነባሓጎኻ ኣባሓጎኡ ኸላስ ጥራሕ ከም ታሪኽ ኢኻ ትፈልጦ ማለት እዩ። እንታይ ማለት እዩ? ኣዱንያ ሓንቲ ሓል የብላን። ሎሚ ህይወት ኣሎ፣ ጽባሕ ሞት ኣሎ ማለት እዩ። ኣሕያነን እውን ከምዚ ጌርካ ምጽናሕ እውን፣ الذي خلق الموت والحياة፣ ኣላህ፣ በኣር ሞት ኣሎ፣ እወ ሞት ኣሎ። ትፈትዎ ሰብ፣ ትፈትዎ ሰብ ካባኻ ክፍለየካ ከሎ ከቢድ እዩ። ወሊዛሊክ እንታይ እዩ? ኣስላማይ ብዙሕ ኣይጉህይን እዩ። ሰብሪ ግበር ድብሉኻ እንታይ? ሊኣኑ እዚ ስለ ዝቆርኡ ማለት እዮም። ድሕሪ እዚ ትቐርእ እስትዕዳድ እንተ ደኣ ኣለካ ኮይኑ፣ ንዓም፣ ገለ ሰብ ኣሎ ምሽ ክሞት ከሎ ዘይክእል ኣሎ። ረቢ ንኹላትና ሰብሪ ኢማን ይሃበና ማለት እዩ። ላኪን ነቢ ዓለይሂ ሰላቱ ወሰላም እንታይ ኢሎም? ሙሲባ ናትኩም ስኒ ብሙሲባ ናተይ ዘክርዎ ኢኹም። እቶም ዝዓበዩ ነቢ ዓለይሂ ሰላቱ ወሰላም ኸይሩል በሸር፣ ኣብ ልዕሊ መሬት ዝጓዓዝ ዝነበረ ዝበለጸ ሰብ መን እዩ ተተባሂሉ? ወነቢ ሰለላሁ ዐለይሂ ወሰለም። ሰለላሁ ዐለይሂ ወሰለም። ላኪን እዚኣ الذي خلق الموت والحياة ናብ ረሱል ከማን በጺሓ። ስለዚ እዛ ሱረት ተባረክ እዚ ብዙሕ መዓኒ እውን ሒዛ ኣላ ማለት እዩ። ናም፣ ከም ዝበልካዮ ሕጂ ናም። ኩሉ ሙሲባ ኢሎም ድሕሪ ረሱል ጀለል፣ ያኒ ቀሊል እዩ። ኣላሁ ኣክበር። ካብ ረሱል ዝዓቢ የለን። ረሱል እኳ ሞይቶምና። ናም። ድሕሪ ረሱል ሲ ሙሲባ ናይ ሙስሊሚን ተወዲኡ እኮ እዩ። ውዱእ እዩ፣ ኸላስ። ሱብሓነላህ። ብዓብዮም ረሱል እኳ ሞይቶም። ሓታ እዞም ኣቦታትና ቅድም ከምኡ ይብሉ ነይሮም። ረሱል እኳ ሞይቶም ተልካ እንታይ ይገብረልካ? እቲ ሙሲባ ይቕልለልካ። ናም። ረሱል ክንደይ ድምፁልና፣ እዚ ቁርኣን ዝወረዶም፣ ዋሕይ ዝወረዶም፣ ክንደይ ናም። ረቢ ዝፈትዎም ጎይታ ስብሓነሁ ወተዓላ። ሕጂ ብዛ ኣያ እዚኣ ድሕር ርኢኻ፣ الذي خلق أول بدأ بإيش؟ موتة ናም። ወይ ሓያት። ወልሓያት። ንምንታይ ኢሎም ዑለማ? ኣይዋ። ኣዱንያ ኣስለን ሙስተቅበል የብላን። ናይ ብሓቂ፣ ናም። እንታይ ሙስተቅበል? ናም፣ ናይ መጻኢ ናይ መጻኢ ሲ ጭቡጥ ነገር። ጭቡጥ ነገር የለን። መጻኢ ኣይዋ። ክርያሕ ዝብል የለን። ናም። ድሕሪ ሞት ኣለዋስ እንታይ መጻኢ ኣለዋ? መጻኢ ይበሃልን እዩ። ናም። ምኽንያቱ ዱንያ ሞት ስለ ዘለዋ ብሞት። ስለዚ ኣልሓያ ናይ ሓቂቂ መዓስ ኢሎሞ? ድሕሪ ሞት ትረኽቦ ሓያ እዩ ሓቂቂ። ሱብሓነላህ። ናይ ብሓቂ ዝኾነ ናም። ህይወት ኣበይ እዩ? ድሕሪ ሞት ዝረኽቦ ድሕሪ ማለት ሞት። እዩ። ሓታ ያ ለይተኒ ቀደምቱ ሊሓያቲ። ሊሓያቲ። ሓያ ሓቂቂ ድሕሪ ሞት እዩ። ሞት ዘይብሉ ሓያ ኣብ ጀና እዩ። ያ ሰላም። ኣማ ዱንያ ኸላስ ክትኩለፍ ኢኻ። ናም። ክንደይ ሰብ ይበሃል ሕጂ እዚ ኩሉ ጽዒሩ ጽዒሩ ኣኽር ዕምሩ ግዛ ገዝኡ ምስ ሰርሓ ከይዕርፈላ። ከይዕርፈላ ሞይቱ። ኣላህ። ጽዒሩ ጽዒሩ ዋይ ነዞም ደቆም፣ ደቁ ምስ እከለሲ ኡፍ ክብል ምጀመረ ክዕርፍ ሲ ሞይቱ ይበሃል። ኣላህ። ምኽንያቱ ንሕና ብጌጋ ንርዳእ ኣለና ማለት እዩ። ሕጂ እዚ ተባረክ ምቕራእ ንገዛእ ርእሳ ብዙሕ ተርእየና ካብቲ ስወር ሓቂቃ። እታ ኡፍ ኢልካ ተዕርፈላ ስኒ እወ፣ ኣብኣ ኸይዳ። ኣዱንያ ከም ዘይኮነት ኣላሁ ትርዳእካ። ኣክበር። ያ ኣይዋ። ሰላም። ኣዱንያ ኸላስ። ናም። መዓስ ከም ትኸይድ ፍሉጥ ኣይኮነን። ዳሕራይ ከኣኒ الذي خلق الموت ኢሉ፣ እዚኣ ጽቡቕቲ ተንቢህ፣ ጽቡቕቲ ሓበሬታ ኢኻ ዘኪርካና። ሞት ኣቐዲምዋ ኣሎ። ኢዘን እንድሕር ደኣ ተወሊድካስ ሞይትካ ማለት እዩ። በስ። ዘይተወለደ ይመውትን እዩ። ወረክ እዚኣ ሓያት ኣዱንያ ከም ሓያ ኣይትቑጸርን እያ። ሱብሓነላህ። ሞት ስለ ዘሎ ኣኑ ሞት ወልሓያት ኢሉ፣ ሓያት ድሕሪ ሞት ገይርዋ። ሱብሓነላህ። ኣይዋ ነዓም። ኣይዋ ነዓም። ፈሕጂ ሲ እዚ ናይ ኣዱንያ ነገር ኣወል መዓስ ከም ትመውት ኣይትፈልጥ። ገለ ንብረት ሒዝካ ኣይትኸይድ። ናም። ወላ መላይን ይሃልወካ፣ ወላ ገዛውቲ ይሃልወካ፣ ወርቂ ይሃልወካ፣ ጥራይ ኢድካ ኢኻ ትኸይድ። ሱብሓነላህ። ዳሕራይ ከይድካ ኣይትምለስ። ናም። እዚ ኩሉ ናይ ኣዱንያ ነገር እዩ። ሱብሓነላህ። ፈሕጂ እቶም ሞይቶም ዘለዉ ኸ ኩሎም ከምዚ ከማና ነይሮም እኮ እዮም። ክንደይ ሓሳባት ነይርዎም፣ ክንደይ ፕሮግራም ክንገብር ኢና፣ ነይርዎም። ፕሮግራም ነይርዎም፣ ፕላን ነይርዎም፣ ገሊኦም ንፉዓት ነይሮም ነጋዶ፣ ገሊኦም ነጋውስ ነይሮም፣ መልክዐኛታት ነይሮም፣ ናም። ፈላጣት በላሕቲ ነይሮም፣ ሱብሓነላህ። ታሪኽ ዝነበሮም ነይሮም። ላኪን ነይርካ ኣዱንያ ነይርካ ኢኻ ትበሃል ኣብ መጨረሻ። ኣይዋ። እዚኣ እታ ናይ ኣዱንያ። ናም። ሕጂ ሲ ነይርካ ኣይጠቅምን እዩ። ናም። ላኪን እንታይ ክትከውን ኢኻ? ኣብ ኣኼራ እታ ቀንዲ። ኣይዋ። ኣዩሁም ኣሕሰኑ ዓመላ። ዓመላ። ሊየብልወኩም ኣዩኩም ኣሕሰኑ ኣዩኩም ኣሕሰኑ ዓመላ። እዚኣ እታ ተኣሽሙ። ያ ሰላም። እዚኣ እታ ኣሕሰኑ ዓመል እያ ትድለ። ኣይዋ፣ እታ ዝበለጸ ዓመል ጌርካ ክትከይድ። ያ ሰላም። ወላ ጽዒርካ ነብስኻ ጸቒጥካ ገለ መለ ሰሪሕካ ዘሪእካ ክትከይድ እያ እቲኣ ናይ ኣዱንያ። ናም። ናይ ኣዱንያ ሲ ናይ መዝረዓ እያ በስ። ያ ሰላም። ናይቲ ትዕርፈሉ ይኮነ፣ ትድቅሰሉ ይኮነ፣ ምስተቕበል፣ ከምዚ ንሕና መጻኢ ንብሎ ገለ የለን ኣብዚ ኣዱንያ። ኣይዋ። ኣይዋ፣ ነዓም። ኩሉ ናይ ኣኼራ እዩ። ስለዚ እዚኣ ሲ ክንደይ ተኣሽሙ ኣለዋ። እቲ ቁርኣን ከኣ ኣብ ረቢ፣ ሱብሓነላህ፣ ኣብ ዱንያ ንጥቀመሉ ሰዓዳ፣ እንሽራሕ ሰድሪ፣ ኣብ ቀልብና ዋስዕ ይገብሮ። ማሻኣላህ። ራሓ ንረኽበሉ፣ ንቐስነሉ ገይሩልና። ሓደ። ኣጅሪ ንሓፍሰሉ ገይሩና። ኣብዚ ናይ ኣዱንያ እዩ። ያ ሰላም። ኣብ ናይ ኣኼራ፣ ኣብ ናይ ቀብሪ ከዓ ኣሎ ከዓ። ትሽፍዓልካ ከዓ ኢሉና። ያ ሰላም። እዛ ተባረክ ከዓ ያ ሰላም። ሸፍዓ ኣለዋ ኣብ ቀብሪ ከዓ። ሱብሓነላህ፣ ክንደይ ኸይር ከተርእየካ ይብለና ኣሎ። ያ ሰላም። ከብዓብዩ ከዓ ኣብ የውመል ቅያማ ከዓ ክንደይ ኣለዎ ክንደይ ዝሽፍዓልና ሓሰናት ሱረት ከዓ። ኣልበቀራ፣ ኣሊ ዕምራን ኢሉ ቅድሚ ናም። ሕጂ ወሲድና ነርና። ናም። ስለዚ ክሳብ ጀና ዘእትወካሲ እቲ ቁርኣን ሑጃ እዩ ዝኾነልካ፣ ምሳኻ እዩ ዝኸውን ያ ማለት እዩ። ሰላም። ምሽ ከምኡ ጥራይ ኣብ ጀና ኸማን ናም። እቕራ ወርተቒ ኸማን ኣሎ። ያ ሰላም። ዓጂብ። እንዳቐራእካ ኩለማ ትቐርእ ኢሎም ረቢ ኣብቲ ዝለዓለ ጀና ያ ሰላም። ክሳብ ሰላም። መጨረሻ ጠጠው ትብል ማለት እዩ። ናም፣ ማሻ ስለዚስ እንታይ ተሪፉ? ኣይ ወላሂ። እዚ ኩሉ በረካ ናይ ከላም ኣላህ፣ ናይ ቋዩ። ከላም ኣርሓም ኣራሒሚን እዩ። ሱብሓነላህ፣ ሱብሓነላህ። ሱብሓነላህ። ናይ ኩላ ግዜ ስኒ ሰብ ረቢ ይወፍቐና ካብዚ ቁርኣን እዚ ክፍለ የብሉን። ኣብ ዝሓለፈ ናይ ሙዓውዘቴን ምስ ሰማዕና ኣብአን ጥራሕ ልብና ኸይዱ። ሕጂ ድማ ኣብዛ ኣየት ተባረክ ተባረክ ምስ ሰማዕካ። ምስ ከድና ድማ ኣይ። ናብኡ ትኸይድ። ሕጂ እንታይ እዩ? ተንዊዕ፣ ሓታ እቲ ዒባዳ ኸማን ሓንሳብ ሓደ ዒባዳ ትገብር ጸንሕ፣ መሊስካ ድማ ናብቲ ሓደ ትሰግር። ሕጂ እውን ብዝያዳ፣ ብዝያዳ፣ ያዕኒ ዓጂብ ዝኾና ኣያት፣ ኣልሓምዱሊላህ ረቢ ወፊቑና ንዘኻኸረሉ ዘለና ነንሕድሕድና ማለት እዩ። እዛ ናይ ብድሕሪኡ ኣብዚ ክታብ ናይ ሪያድ ሳሊሒን ዘኪሮሞ ደሎ ሓዲስ ኣቢ መስዑድ ኣልበድሪ ረዲየላሁ ዓንሁ عن النبي صلى الله عليه وسلم قال: من قرأ بالآيتين من آخر سورة البقرة في ليلة كفتاه. والحديث متفق عليه، أي في البخاري ومسلم. እዚአን ድማ ኣኽር ሱረት ኣልበቀራ፣ ካብታ ኣመነ ረሱሉ እንድሕር ጀሚርና፣ ኣኽር እዚኣተን ክልተ ኣያ ኮናልና ኣለዋ ማለት እየን። ሱብሓነላህ። ኢዘን እዚአን ምቕራእ ድማ ይኣኽላሉ እየን ትብል ደላ። ሕጂ እውን ኣብኣ እውን ሾያ ጠለቕ ኢልና እስከ ትንታኒኡ ክንርእዮ። ኣወልታ እተን ኣያ እንታይ እያ? ናዓም። أعوذ بالله من الشيطان الرجيم. آمن الرسول بما أنزل إليه من ربه والمؤمنون. كل آمن بالله وملائكته وكتبه ورسله لا نفرق بين أحد من رسله. وقالوا سمعنا وأطعنا غفرانك ربنا وإليك المصير. لا يكلف الله نفسا إلا وسعها. لها ما كسبت وعليها ما اكتسبت. ربنا لا تؤاخذنا إن نسينا أو أخطأنا. ربنا ولا تحمل علينا إصرا كما حملته على الذين من قبلنا. ربنا ولا تحملنا ما لا طاقة لنا به. واعف عنا واغفر لنا وارحمنا، أنت مولانا فانصرنا على القوم الكافرين. ያ ሰላም። እዚአን ክልተ ኣያ እዚኣተን እየን ኣመነ ረሱል ኢሉ ጀሚሩ። ናዓም። ጠብዓን፣ ኩላ ግዜ ኸማን ኣብቲ ተፍሲሩ ኣድህብ ኣቢልካ እንድሕር ርኢኻዮ ኸማን ኣላሁ ዓዘ ወጀል፣ ሓደ ጉዳይ ኣውሪዱ። እታ ቅድሚኣ ደላ ኣያ እንታይ እያ ትብል? ቅድሚ ኣመነ ረሱሉ ዘላ፣ لله ما في السماوات وما في الأرض وإن تبدوا ما في أنفسكم أو تخفوه يحاسبكم به الله። እዚኣ ምስ ወረደት ሰሓበት ነቢ ሰለላሁ ዐለይሂ ወሰለም ተሸጊሮም። እንታይ ማለት እዩ? ብውሽጢ ነፍስኹም ተሓስብዎ ነገራት ስኒ ረብል ዓለሚን ሕሳብ ክገብረልኩም እዩ ትብል። ያ ረሱላላህ ኢሎሞም፣ ሑሚልና ማ ላ ኑጢቅ ኢሎም። ወላሂ ደይ ንኽእሎ ከቢድ ነገር ሕጂ መጺኡና ኢሎም። ኩሉ እስኪ ኢልና ነርና፣ ኢላ እዚኣ እዚኣ ግን ደይ ንኽእላ ከቢዳ። መጺኣትና። ምኽንያቱ ኣብ ውሽጢ ነፍስና ደኣ ብዙሕ እንዲና ንሓስብ፣ ሓንሳብ ሓንሳብ ገለ ነገር ትሓስብ፣ ሕማቕ ትሓስብ ሲ፣ እዚኣ ደኣ ምስ በሉ፣ ነቢ ዓለይሂ ሰላቱ ወሰላም ካብ ረቢ ዝወረደ ኩሉ ኣመና ቢላህ ሰምዐን ወጣዓ ጥራሕ በሉ። أتقولون كما قالوا أمم قبلكم ናዓም፣ ከምቶም سمعنا ቀዳሞት وعصينا ኣይትኾኑ። ክትብሉ ኢሎም። ከይትኾኑ። ኣይዋ። ወሪዱ ረቢ ዝኣዘዘኩም እሺ ጥራይ በሉ። ሕራይ በሉ ኢኹም። ናዓም። ረበል ዓለሚን ነዛ ኡመት ሙሐመድ እዚኣ ራሕማ ዘውረደላ ፍሉይ እዩ። እምበኣር ከምዚ ወሪዱ ረበና ሰሚዕና ሕራይ በልና፣ ወኣጣዕና በሉ ኢኹም ጥራሕ ተባሂሉ። ሕጂ ኩሉን ኣመነ ቢላሂ ወመላኢከቲ፣ ኩላቶም ኣስተስሊሞም፣ ዳሕራይ ረቡና ዓዘ ወጀል፣ ላ ዩከሊፉ ላሁ ነፍሰን ኢላ ሰሚዕና ውስዓሃ። ወኣጣዕና ምስ በሉ። ኣይዋ፣ ሰሚዕና ወኣጣዕና ጉፍራነከ ረበና ወኢለይከ ልመሲር ኢሎም እንዲዮም። ላ ዩከሊፉ ላሁ ረበል ዓለሚን ላ ዩከሊፉ ላሁ። እምበኣር ድሕሪ እዚ ሎሚ ድሓሰብኩሞ ሕማቕ ነገር ኣይትተሓዝሉን ኢኹም። እኳ ደኣ ብኣንጻሩ እምበር ኮይኑ። እንታይ እዩ ንሱ ድማ ንሓደ ሰብ ሕማቕ ዘንቢ ክገብር ኢሉ ሓሲቡ እሞ ድማ ሊላህ ኢሉ ገዲፍዋ። ሊላህ ኢሉ ገዲፍዋ። ኣጅር ኩቲበት ኣለዎ። ለሁ ኣጅር። ሓሰነቱን ካሚላ ኢሉካ። ናም። ሓሰነቱን ካሚላ ትጸሓፈሉ። ኣላሁ ኣክበር። ሕጂ እዛ ኡመት መሓመድ ሲ ኡማ ናይ ብሓቂ ኡማ መርሑማ እያ ማለት እዩ። ኣልሓምዱሊላህ። እሞ ሕጂ እዘን ክልተ ኣያ እዚአን እንተ ደኣ ቀሪእዎ ሲ ዳሕራይ ኩሉ ከፈታ። ኢሎም ኣረሱል ሰለላሁ ዐለይሂ ወሰለም ኣብዚ ዘለዋ ኩለን ሕቶ ኢሎም። ናም። ኩለን ዝተተሓተታ ዱዓ ተገበራ ኢላ እስተጃብ ላሁ ኢሎም። ኣላሁ ኣክበር። ረበና እስተጅብ ዱዓሁ። ኣላሁ ኣክበር። ሕጂ ረበና ተኣኺድ ኢኒ ሰኣውታ ኢነ ረበና ሲና ወታ። ቀድ ፈዓልቲ ኢሉ ኣይወ፣ ረበና። ቀድ ፈዓልቲ ረበና። ኣላሁ ኣክበር። ወላ ትሓሚልና ኢስረን ከማ ሓመልተሁ ዐለ ለዚና ሚን ቀብሊና። ረበና ወላ ትሓሚልና ማ ላ ጣቀተ ለና። ወግፊር ለና ወርሓምና። ኣንተ መውላና። ኣንተ መውላና። ኩለን እዚአን ረቢሲ ቀድ ፈዓልቲ ኢሉ። ቀድ ፈዓልቲ፣ ቀድ ፈዓልቲ ኢሉ ማለት እዩ። ኣላሁ ኣክበር። ምስቲ ተኣሽሙ። ናም። እዚአን ክትቀርእ እንከለኻ ናም። ክትወሃብ ተን ተሓቲተን ዘለዋ ኣብዚ ናም። ኢላ ትወሃብ ኢሎም ረሱል ያ ሰለላሁ ዐለይሂ ወሰለም። ሰላም፣ ያ ሰላም። ወግፊር ለና። ናም። እንታይ ትብል? ሰለስተ እኮ እዩ ዘሎ። ናም፣ ናም። እንታይ ትብል? ወግፊር ለና ወርሓምና። ናም። ረበና ወግፊር ለና ወርሓምና ኣንተ መውላና ፈንሱርና ዐለል ቀውሚል ካፊሪን። ናም። ሰለስተ። እዚ ሕጂ እዚአን ኩለማ ኢልካ ኣብ ሪዋየት ሙስሊም ኣሎ። ረቡና ዓዘ ወጀል እንታይ ኢሉ? ቀድ ፈዓልቲ ኢሉ፣ ገይረልኩም እየ፣ ተቐቢለልኩም እየ ኢሉ። ኢዘን ረብል ዓለሚን ስኒ ዘይንኽእሎ እውን ኣይክልፈናን እዩ። ካብ ዓቕሙ ንላዕሊ ኣሕያነን እኮ ኢሎምኻ ሓደ ሰብ ብርቱዕ ሕማም መጺዎ ወይ በገለ ይወድቕ ምሽ ዘይክእሎ ስለ ዝኾነ እቲ ሰውነቱ ረብል ዓለሚን ረሒምዎ ወዲቑ። ኻላስ፣ ዳሕራይ ኣበራቢሮሞ። ልዕሊ ዓቕሙ ምስ ኮነ ወዲ ሰብ ኣብዲ ሃለዋቱ ጥፊኡ ጸኒሑ። ስብሓን። ሊኣኑ ካብኡ ንላዕሊ ኢላ ክመውት ኣለዎም። እታ ህይወቱ ንኽተርፍ ረቢ ሓንሳብ ከም ደይሰምዕ ገይርዎ ብድሕሪኡ። ያኒ ራሕማ ናይ ረቢ ናም፣ ብዙሕ ተሳህሎ ኩሉ ድሓዘት እያ ማለት እያ። ዳሕራይ እዚ እንተ ቀሪእካ ትደሎ ኣወለን ከፈታሁ ትብል ኣላ። ኣወ፣ ከፈታሁ ከዓ እንታይ ኢሎም? ናም። ከፈታሁ ዓን ቅያም ሌል። ያ ሰላም። ዝበሉ ኣለዉ ዑለማ። ናም። ካላስ ካብ ቅያም ሌል ሲ፣ ኣድሒናትካ ማለት እዩ። ከኣነክ እቲ ኣጅር ናታ ክንዲ ቅያም ሌል። ናም። ከፈታሁ ከዓ ኣብ ካልእ ከዓ እንታይ ኣሎ? ናም። ካብ ኩሉ ሸር ከዓ፣ ተሓሊኻ። ተሓሊኻ ኣለኻ ማለት እዩ። ያ ሰላም። ትሕለዋ ኣለኻ ማለት እዩ። ሰላም። ስለዚ ክልተ ተፍሲር ኣለዋ። ናም። ወምክን ክልቲኡ ከማን ይኸውን ረበና ከሪም ማለት እዩ። ናም። ፈዚኣ ሲ ክንገድፋ የብልናን። ያ ሰላም። ካብቲ ኣዝካር ልመሳእ ካብኣ ክንገድፋ ጨርሽና ክነብላ የብልና ማለት እዩ። እዚ ብልጸት ኣለዋ። ያ ሰላም። ስለዚ ኩሉ ሕጂ ኩሉ ድሓዝናዮ ኣያ ድዩ፣ ድሓዝናዮ ሱራ ድዩ፣ ኩሉ ክትሪኦ ከለኻ እዚኣ ትሓይሽ ይብል። ናም። ላኪን ኩሉ ክነማልኦ ንኽእል ወረቢ ሰሂልና ኣሎ። ያ ሰላም፣ ያ ሰላም። ናም። ሕጂ እዚኣ ከፈታሁ ተባሂልና መን ቀረአ ቢልኣየተይን እምበኣረይ ምሸት ክኸውን እንከሎ ቅድሚ ምድቃስካ ኣብ ናይ ኣጋ ምሸት ክኸውን እንከሎ እዘን ማሻኣላህ ቀሪእካልና ከማን ጽቡቅ ጌርካ ንዐአን እንተ ደኣ ቀሪኡ ደቂሱ ከፈታሁ። ገለ ገለ ኣሎ ስብሓንላህ ኣዕማል፣ ሓንሳብ ሓንሳብ ክትሰርሕ ትደሊ ንያ ህልወካ ኸውን ሙምኪን ኣይሰራሕካን። ቅያም ሌል ደሊኻ ነርካ እዚኣ ቀሪእካ ኣለኻ ሕጂ ከፈታሁ ክንዲ ቅያም ሌል ስኒ ይኣኽለልካ እቲ ኣጅሩ ይብል ማለት እዩ። ኣላሁ ኣክበር። ከምኡ ድማኒ ካብ ኩሉ ሽሩር ደሎ ሸረል ኢንሲ ድዩ ሸረል ጅኒ ድዩ ትሕልዋ ኣለኻ ማለት እዩ። ኢላ ረብል ዓለሚን ጠብዓን ኣሕያነን እሞ ቀሪእያ ከለኹ ስኒ ከምዚ ኮይነ ብለካ ሓንሳብ ሓንሳብ ሰብ ላ ቀሪእካያ ከለኻ ናይ ዝቀራእካዮ ኣጅርካ ሒዝካ ኣለኻ። ናም። ብድሕሪኡ ድማ ረብል ዓለሚን ኣብ ከውን ቀብለ ኣን የኽሉቀ ሰማዋት ወልኣርድ እዚ ሰማይ ንሕና ሰብ መን ከማይ ዝብል ደሎ ኩሉ ከይተኸለቆ እንከሎ ቀብሊ 50,000 ቅድሚ 50,000 ዓመት ረብል ዓለሚን ዝወሰኖ ኣሎ ዝኸይድ ነገራት ኣሎ ማለት እዩ። ኣሕያነን ሕክማ ናይ ረቢ ብዙሕ ነገራት ኣሎ ማለት እዩ። ወካልኣይ ከምቲ ዝበልናዮ ከማን ካብኡ ንላዕሊ ምክን ሙሲባ ምውረደልካ ነይሩ፣ ላኪን ረቢ ያ ሰላም። ኣቕሊሉልካ ክኸውን ያ ይኽእል እዩ ሰላም። ከማን። ናም። እዚ ኸኣ ኣሎ እንሻኣላህ ናም። ክፈልጦ ይብልና። ናም። እዚ ኩሉ እዚ፣ ኣማሊእካ ክትቀርእ ከለኻ ብፍላይ ተፍሲሩ እንዳስተባሃልካ ሓድር ቀልቢ ኮንካ ናም። ሓደ እንታይ ደድልየና ካባና ከሎ ሕጂ ኩሉ ግዜ እቲ ተቕሲር ናብ ኣያ ኣይኮነን፣ ናብኡ ይተጸግዖን ኢኻ። ናም። ኣብቲ ረቢ ዝበሎ ናም። ኩሉ ግዜ ናብ ነብስኻ ኢኻ ተጸግዖ። ምኽንያቱ ሙሉእ ልበይ ምክን ኣይቀራእኩን፣ ካልኣይ ምክን፣ ብየቂን ሙሉእ የቂን፣ 100 ካብ 100 ጥርጣሬ የብሉ ዝረቢ ዝወዓደኒ ሲ ክኸውን ኢልካ ከማን ምምክን ኣብኡ ጎዲሉ ክኸውን፣ ምምክን ንያ ናትካ ሽወያ ምምክን ክኸውን። ብዙሕ ነገር ኣሎ። ንሕና ሰብ ኩሉ ግዜ እንታይ እዩ ዘተህም? ገለ ጉዲለ ኣለኹ እዩ ዝብል እምበር፣ ኣብቲ ዋዕድ ናይ ረቢ ሸክ ክገብር የብሉ። እዚኣ ደሩሪ እያ። ሙሂማ ጅደን። ሙሂም ጅደን። ናዓም። እምበኣር ምስዚ ሕጂ ንቐርኦ ዘለና ኩሉ ኣጠቓላሊት ዝኾነት ድማኒ ሓዲሰ ነቢ ሰለላሁ ዐለይሂ ወሰለም ተውጂህ ኣሎ። ነቢ ዓለይሂ ሰላቱ ወሰላም ኩሉ ኸይር ዘበለ ወጂ ሓቢሮምና እዮም። ኩሉ ሸር ዘበለ ድማ ከልኪሎምና እዮም። ሓደ ካብኡ ሓዲስ እንታይ ኣለና? ኣብ ሪዋየት ሙስሊም ሓዲስ ኣቢ ሁረይራ ረዲየላሁ ዐንሁ أن رسول الله صلى الله عليه وسلم قال لا تجعلوا بيوتكم مقابر إن الشيطان ينفر من البيت الذي تقرأ فيه سورة البقرة። ገዛውትኹም ስኒ መቃብር ኣይትግበርዎ። ሸይጣን ኩላ ግዜ ካብቲ ሱረት ኣልበቀራ ዝቕረኣሉ ገዛ እንተ ደኣ ኮይኑ ካብኡ ይሃድም እዩ ትብል። እዚኣ እውን ዓባይ ሓዲስ እያ። ፍዕለን እዚኣ ሓዲስ እዚኣ ሳቢቀን ቁሩብ ኣስፍሕ ኣቢልና ወሲድናያ ነርና ቅድሚ ሕጂ መስለኒ። ስለዚ ኩሉ ግዜ እንታይ እዩ ዝርዳእካ እቲ ናይ ቁርኣን በረካ ማለት እዩ። ሓደ ሰብ እንተ ደኣ ከምቲ ዝበሉና ረሱል ሰለላሁ ዐለይሂ ወሰለም مثل البيت الذي يقرأ فيه قرآن مثل الحي፣ ልክዕ ሓይ ኣብ ዓይኒ ረቢ ህይወት ዘለዎ ገዛ እዩ። والذي لا يقرأ القرآن بيت الذي لا يقرأ القرآن كمثل الميت፣ ሙት ማለት እዩ። ሙት ሲ እንታይ ተብሎ ኣሎ? እንታይ ካብኡ ኸይር ትደሊ ማለት እዩ። ስለዚ ከምዚ ገይሩ ረቢ መሲልዎ። ኩሉ ግዜ ከዓ ክንቀርእ ከለና ሱረት ኣልበቀራ ክንደይ በረካ ኣለዋ። እቲ ኣወል ሸይጣን እንታይ ይገብሩ? ينفر منها፣ ይሃድሙ። ከዛሊክ ቀብሪ ክመስል የብሉን ገዛና። ብዚክርላህ ክዕመር ኣለዎ። ዚክርላህ ተልይዎ ከዓ እንታይ ክኸውን ማለት እዩ? ኸይሩ በዝሕ፣ እቲ ሸር ናቱ ከዓ ቀሊል ይኸውን ማለት እዩ። ካልኣይ ከማን لا تستطيعها بطلة። أخذها بركة وتركها حسرة። እወ፣ በረካ እዩ ናይ ሱረት ኣልበቀራ ምቕራእ በረካ እዩ። ንኸዓ ክትገድፍ ከለኻ ከዓ ክሳራ እዩ። كذلك لا تستطيعها بطلة ከዓ እዞም ሰሓራ ከማን ኣይክእሉኻን እዮም ድሕር ንሱ ትቐርእ ኮንካ። እዚ ሕጂ ከይመጻካ እቲ ሕማም መከላኸሊ ማለት ይኸውን ኣሎ። ያ ሰላም። እዚኣ ንዓም ከምዚ ዝበልካዮ ኣብቲ ዝሓለፈ እውን ዝያዳ ኣስፋሕ ኣቢልና ጠቒስናያ ነርና ኢና። ሓዲስ እውን ካብኣ ካብታ ሱረት ኣልበቀራ ከይወፃእና ከለና ሓዲስ ኡበይ ብኒ ከዓብ رضي الله عنه قال قال رسول الله صلى الله عليه وسلم يا أبا المنذر ኢሎሞ أتدري أي آية من كتاب الله معك أعظم ኢሎሞ። قلت الله لا إله إلا هو الحي القيوم فضرب في صدري وقال ليهنك العلم أبا المنذر ኢሎሞ። رواه مسلم። እዚኣ እውን ኣብኣ ከለና ምስታ ናይ ሱረት ኣልበቀራ ከይወፃእና ኣብ ሱረት ኣልበቀራ ትርከብ ድማ ኣየቱል ኩርሲ እያ። ኣየቱል ኩርሲ ድማ ዝያዳ ብልጫ ከም ዘለዋ እውን ትሕብረና ማለት እዩ። ነዓም፣ ኡበይ ጠብዓን ብዙሕ ቅሳ እዩ ዘለዎ ምስ ረሱል ሰለላሁ ዐለይሂ ወሰለም። ካብቶም ቁራእ ኣቕራእቲ እዩ። ካብ ረሱል ሓፊዙ ሲ ከምቲ ግቡእ ዝቕርእ ነበረ፣ ዝዕልም ዝነበረ እዩ። ሕጂ ብዚኣ እንታይ ኢሎሞ ሓቲቶሞ ረሱል ሰለላሁ ዐለይሂ ወሰለም፣ ያ ኡበይ ኢሎሞ፣ ያ ኣቡ መንዝር፣ أي آية أعظم معك። معك ኢሎሞ። أين تعظم آية ይሓትዎ እዮም ዘለዉ። ጌጋ ተትህሉ ምኣረሙ። ላኪን ስብሓንላህ ኣምፂዋ እታ መልሲ። ወላ ኣዕዘም ኢሎ ኣየተል ኩርሲ፣ الله لا إله إلا هو። ምክንያቱ ድሕር ርኢኻ እዚ الله لا إله إلا ስብሓንላህ ኩሉ ካብቲ ሲፋት ናይ ረቢ ትገልጽ እያ ሓቂቀተን። ፈዳኢመን እዚ ሲፋት ናይ ረቢ ዝገልጽ ጽቡቕ ማለት እዩ። ኢሉህያ፣ ሩቡብያ፣ ኣስማእ ዘለዎ ኣስማኡ ሲፋት ብጣዕሚ ዓዚም ነገር እዩ። ፈጠብዓን ረሱል ሰለላሁ ዐለይሂ ወሰለም እንታይ ገይሮሞ? ኣብቲ ኣፍ ልቦ እንዳበሉ፣ እንዳተበሉ ኢሎም፣ ወላሂ ንዓኻሲ ረቢ ዝሃበ ዕልሚ ኢሎሞ። በዚ ዕልምኻስ ረቢ ሕጉስ ይግበርካ። ሕጉስ ይግበርካ። ليهنك። ሕጉሰካ በቲ፣ هنيئا لك። ረቢ ሕጉሰካ በቲ ዕልሚ ናትካ ረቢ ሂቡካ ዘሎ ኢሎም። ሓታ ኡበይ ኣብ ካልእ ሓዲስ ኣላ፣ يا أبي أمرني ربي أن أقرأ عليك لم يكن الذين كفروا ኢሎሞ። ያ ኡበይ ረቢስ ኣሚሩኒ፣ ኣዚዙኒ፣ ንኡበይ ኬድካ لم يكن الذين كفروا ቅርኣሉ ተባሂለ ኢሎም። ኡበይ እንታይ ኢሉ? هل سماني? ብሽመይ ጠቒሱኒ ጎይታ? ኣይዋ ያ ኡበይ። فجعل يبكي ما تحمل። ስብሓንላህ። ምኽንያቱ መን እዩ ረቢ ሲ ኣነስ እንታይ ኮይነ እየ ዝኮን? ክንደይ መላኢካታት ክንደይ ኸልቂ ኣለዉ ጎይታ። ኣነስ ንዓይ ክዝክረኒስ መን እዩ ኣነ ኢሉ ካብ ምሒር ተሓጓስ እዩ በኽዩ። ጠብዓን ካብ ምሒር ሓጎስ እዩ በኽዩ። ኣነ ረቢ ዘኪሩኒ፣ ብሽመይ ጠቂሱኒ ኢሉ። መዓኑ እዚ ነገር እዚ ያሕስል እንተ ደኣ ረቢ ንዝክር ኮይና፣ ብሽምና ይጠቅሰና፣ ይዝክረና እዩ። ላኪን ቀልብና ከምቲ ናይ ኡበይ ይሕርከን እዩ። ምክንያቱ እንታይ ዓይነት ኢማን ነይርዎ፣ እንታይ ክሳብ ክንደይ ቁድራ ናይ ረቢ ፈልጥ እዩ። ንሕና ነጋውስ ናይ ዓለም ዘኪሮምኻ ተንበሃል፣ እምክን እታ ለቕጣ ወሲድና ወርሒ ሙሉእ ኣይምደቀስናን ካብ ሓጎስ ንላዕሊ። ላኪን ረቢ ዘኪሩካ ክበሃል ከሎ፣ ብዙሕ ዝቐልብና ይሕክረክን እዩ። ስለዚ እዚ እቲ ናይ ኡበይ ብዙሕ ሰሓቢይን ቦርዱ ከምዚታት ዘበሎም ኣሎ። እዚ ኣያተል ኩርሲ ከዓ ብዙሕ ተኣሽሙ ኣለዋ። ጠብዓን ሙምክን መፃና ኸውን። እወ፣ ኣየተል ኩርሲ ጠብዓን ፈዳኢሉሃ ብዙሕ እዩ። ካብተን ኣዝካር ሰባሕ ወልመሳ ንጎ ይኹን ምሸት ይኹን፣ ከምኡ ድማ ንድሕሪ ሰለዋት ክትግደፋ ደይብለን። ከምኡ እውን ክትድቅስ ከለኻ። ክትድቅስ ከለኻ ርኢኻ ምሳና እትውዕል ሙሉእ መዓልቲ ማለት እዩ። ኣብ ሓሙሽተ ወቕቲ ምስ ሰገድካ መጨረሻ፣ ካብተን ኣዝካር ትገብረን ኣየተል ኩርሲ እዩ። ሊኣኑ ኢሉካ ኣየተል ኩርሲ እንድሕር ኩላ ግዜ ድቐርእ ኮይኑ ድሕሪ ሰለዋት ለም የኩን በይነሁ ወበይነ ድኹል ልጀና ኢላ ልሞት ኢሉ። ሞት እያ ክትከውን ማለት እዩ። ሃዛ ያዕኒ ፈድል ዓዚም እዩ። ጠብዓን እዛ ናይ እታ ሞት እያ ተብለካ ዘላ እምበር፣ ደንጉያትካ ዘላ እምበር፣ ድሕሪ ኣየተል ኩርሲ ቀሪእካ ሞይትካ፣ ስብሓንላህ፣ ንጀናኻ ኢኻ። ስብሓንላህ። ዓጂብ እዩ። ጠብዓን ናይ ኣየተል ኩርሲ ስፍሕ ዝበለ እውን ኣሓዲስ እውን ኣሎ። እንሻኣላህ እንድሕር ደኣ ዕድል ረኺብና ኣብ ድመጽእ ግዜ ብዛዕባአን እውን ንዝክር ማለት እዩ። ሕጂ ኣኺሉ ይብሉ ኣለዉ እቲ ግዜ። ኣኑ እቲኣ ኣየተል ኩርሲ ብኸሎ ሸይጣን ዝበሎ ንኣቡ ሁረይራ ማለት እዩ። እንተ ኣሳ ቀሪእካ ደቂስካ ሓፍዝ መላኢካ ረቢ ይሰኽረልካ፣ ሸይጣን ከይቀርበካ ምእንታን ኣለዎ ከምኡ ማለት እዩ። ቅሳ ነዊሕ ዝኾነ ታሪክ ኣለዋ። እንሻኣላህ ረቢ ይወፍቐና። ምናልባሽ ዕድል ንረክብ ንኸውን ብዛዕባ እዚ ናይ ቁርኣን ክንቅጽሎ እንተ ደኣ ኮይና ኣብ ድመጽእ እውን ክንርኢ ኢና ማለት እዩ። ንሎም መዓልቲ ብዚኣ ክንውድእ ኢና። ክቡራት ተኸታተልቲ መደብና፣ እዚ ሒዝናዮ ዘለና ኣገዳሲ ኣስተምህሮ ዝብል ኣብዚ ናይ ሎሚ ደው ኣቢልና፣ እንሻኣላህ ኣብ ድመጽእ ብኻሊእ ትሕዝቶ ክሳብ ንራኸብ ነስተውዲዕኩም ላህ። وصلى الله وسلم على نبينا محمد.